እቲ ክትብለኒ ትኽእል፣ ክትምዕደንን ክትመኽረንን ትኽእል እፈልጦ እየ። እዚ ጉዳይ ግን ምኽሪ ዘድልዮ ኣይኮነን። እሞ እንታይ ደኣ? በቃ፣ ፈትየያ። ብኣኺ ደይተጨነቕኩ ደኣ ብመን ክጭነቕ? ተትጭነቕ ደኣ ዘይትህባ? እ? ኣብ ጥራሕ ገዛ ኢና ዘለና። ዋላ ነዛ ትልከፍ የብልናን እንድያ ግዲ ትብል ዘላ። ኣነ ደኣ ትምህርቲ ተማሂርካ ኦፉጫ ሒዝካ በጣጥ ክትብል እምበር፣ ፈቐድኡ ዞን ክትብል ዶ ተመንየ ኢልካኒ? ደሓን፣ ደሓን፣ ደሓን ባባ። የሎ፣ ዓርኪ ሰባሪ ነቓዕ ክበሃል ኣይሰማዕካን ዲኻ? እዚኣቶም ከኣ ደመሳስሎም ጥራሕ ዘይኮነ፣ ሓደ ዝገብሮም ብጣዕሚ ብዙሕ ነገር እዩ ዘሎ። ብጣዕሚ ብዙሕ። እንድዒ ጓለይ፣ ኣነስ ከምኡ ዮናስ ይገብር ኢለ ኣይሓስብን እየ። ዋ፣ ኢኻ ወረ ክትብለኒ ከይሓፈረት? እንታይ ደኣ እሞ ክብለኪ? ዋ፣ ኣቲ ምስዚ ሰብ እዚ ደኣ ፋይልካ ዓጺኺ ዶ ኣይነበርክን? ዳግማይ ተኸፊቱ መሓዛይ። ጽልዋ ኣለዎ። ዓቢ ጽልዋ እኳ ደኣ። ንኣብነት ኣብ ልዕሊ ኤልሳ ፈጢርዎ ዘሎ ነውጺ እዚ ኢልካ ክትገልጾ ኣይትኽእልን። እዋ። የስ። ኣንታ ንእሽተይ ምኽንያት እንድያ ረኺባ ምስኡ ተኣሳሲራቶ። እዋ። እንታይ ምኽንያቱ እታ? እንታ ንስኻ ከ ገለ ዶ? ኣንካ እታ ናቱ እንዳጸላእኩስ ኣነ ካብ ከምኡ ክኣቱ? ኣይፍለጥን እዩ። ያባና፣ ናይ መወዳእታ መዓልቲ እዩ ዝህበኪ። ኻላስ፣ ትርእዮ ኣለኺ፣ እዚ ጥራዝ መሊኡ ካብ ዘይክፈል ክንደይ ገይሩ ኣሎ? ደሓን ኣታ መሓመድ ሓወይ፣ ርኽብ ምስ ኣበልና እኮ ዕጽው ክነብለልካ ኢና። መዓስ ክትረኽባ? መዓስ? ኣነ እኮ እዚ ስቤዛ ገዚኤ ብገንዘብ እየ ዘምጽኦ። መሻቀጢየይ እኮ እዩ ተታሒዙ ዘሎ። ዒብ ግበራ ያኺ፣ ዒብ። ስለ ዘይረኸብና ኢና እኮ። በጃኻ፣ በጃኻ መሓመድ ሓወይ። ኣነ ኸ እንታይ ይኹን? እዚኣ ናይ መወዳእታ መዓልቲ እየ ዝህበኪ። ድሕሪ ሕጂ ስቤዛ ክትወስዲ ክትመጺ ከለኺ ገንዘብ ሒዝኪ ትመጺ። ሕራይ። ባና በዚሑ፣ ባና ተዝሒዝክና እኮ ስቤዛ። ገንዘብኪ ባና። ንዓይ ኣቕቢጹኒ እዩ። እንታይ እዩ ኣቕቢጹኒ ዋላ? ፈትየያ ኣለኹ፣ ኣይተዓናቕፈኒ ኢሉኒ። ቃል ብቓላ? በቃ፣ ቃል ብቓላ። ሓሚሙ ድዩ? ሞንቲ ተፈቲሑ ንዓኣ ጥርንፋ ሓላፊቱ። ከምኡ እዩ ዝመስል። እዋ። እቲ ኣንፈት ናብኡ ገጹ እዩ። እሞ ኣይተዓየን። ፈጺሙ ኣይተዓየን። ወይ ከኣ ሰብ ክጥዒ ደለየን። እንታይ ፈሊጥናሉ ኢልካኒ ኢኻ? ዘይከውን። ፈጺሙ ዘይከውን። እዚ እኮ ሓደ ዘመዛዝን ዝሓስብን ኣእምሮ ዘለዎ ዝፍጽሞ ተግባር ኣይኮነን። ይትረፍ ክትፍጽሞ፣ ክትሓስቦ ከማን ከቢድ እዩ። እሞ እቲ ኩነታት ከምኡ እዩ ዘሎ። ዘይከውን፣ ክኸውን ዘይክእል። ቤቱ። እንታይ ደኣ፣ ደሓን ዲኻ? ኤ። እንታይ ክብድብድ ኢልክን? ኣነ ዶ ከቢደ ክእሎ እየ? ዋ፣ ቅድሚ ሕጅስ ኣይትኽእልዮን ኢኺ ነይርኪ። ሎሚ ኸ? እንድዒ ኸኣ እምበር ሎምስ ትለማመድዮ ዘለኺ ትመስሊ። ከምኡ እንተዝኽእሎ ጽቡቕ እዩ ነይሩ። ከመይ ማለት እዩ? እንታይ እሞ ክብለካ እየ? ትብልኒ እምበር ኣቲ ቤት ሽኮር። ደሓን በቃ ንግደፎ በጃኻ። ሃኒ፣ ህይወተይ ክትሓልፍ ክሳዕ እትደሊ ከም ዝፈትወኪ ኣጸቢቕኪ ስለ ትፈልጢ፣ ደጊመ ምግላጽ ዘድሊ ይመስለኒ። ተደሊኺ ኸኣ። ደጋጊምካ ምግላጽ እሞ እንታይ ትርጉም ኣለዎ? እንታይ ደኣ? ትገልጾ ትገብሮ እዩ ዘለካ። እዋ። እዋ፣ ሚኪ፣ ኣነ ተግባር እደሊ ኣለኹ። ስለ ዝፈተኹኻ ጥራይ ከኣ ክውጻዕ የብለይን። ኣቲ ቤቱ። ሚኪ፣ ኣነ ብልቢ እየ ዝፈትወካ። ስለ ዝፈተኹኻ ጥራይ እየ ኸኣ ነቲ ኣብ መንጎና ዝፍጠር ነገራት ሸለል እንዳበልኩ ዝሓልፎ ዘለኹ። ንስኻ ግን ትብሎን ትገብሮን ንዓይ በበይኑ ይኾነኒ ኣሎ። እዋ። እዋ። ማማይ፣ ንዕሞ ተስኢ ንዓኺ ተሳል ጥዑምቲ ቡን ከስትየኪ እየ። ኣይ ባና ጓለይ፣ ቡን ደኣ እሞ ኣለና ድዩ ዘይብልና? ደሓን ደሓን፣ ካብ እንዳ ዓብዱ ምጽእ ኣለኹ ማማየ፣ ንዕ ተስኢ። ሰልድኸ? ኣቲ ማማየ፣ ንዕ እንዶ ግዳ ተስኢ፣ ደሓን ንዕ ተስኢ። ተለቂሕኪ ዲኺ? ተለቂሐ እወ፣ እንታይ ደኣ እሞ ክገብር? ዋይ፣ ኣብ ርእሲ ዕዳስ ዕዳ? እዋይ እዛ ማማስ፣ ዕዳ እኮ ተኸፋላይ እዩ። ቡን ከይሰተኺ ደኣ ክትውዕሊ፣ መሊስኪ ክትሓሚ፣ ንዓ ጥራይ ሰይጣን ደስ ኣይበሎ ማማየ፣ ተስኢ ንዒ። ተስኢ ማማየ። ኣይ ባና ጓለይ። ኣብ ሳልስቲ፣ እንተነውሐ ኸኣ ኣብ ሰሙን ክመልሰልኪ ኢልካኒ ምሽ ኔርካ? ዋእ፣ ኣቲ ቤቲ። ኣንቲ ኣይኮነን፣ ስለምንታይ ኣቲ ትብለኒ ኣለኻ? ከምኡ ካብ ትብለኒ ጥራይሲ፣ ሳልስቲ ሓሊፉ፣ ሰሙን ሓሊፉ፣ ወርሒ ሓሊፉ፣ ሕሰቦ እሞ፣ ክንደይ ኮይኑ ኣሎ? ኣነ ኸኣ ስለ ዝኣምነካ ጥራይ ኸኣ ንኹሉ ትብለኒ ነገር ስቕ ዝብለካ። ንስኻ ግን? ዋእ፣ ስምዒ እንዶ ቤቲ ሽኮር፣ መለክዒ ወይ መምዘኒ ናይ እምነት እኮ ናይ ገንዘብ ምምላስን ዘይምምላስን ኣይኮነን። እንታይ ደኣ? ኖ፣ እምነት እኮ ረዚን ትርጉም እዩ ዘለዎ። ገንዘብ ደኣ እንታይ ዋጋ ኣለዎ? እንታይ? ዋእ። እወ፣ ገንዘብ ደኣ ከያዳይ መጻኢ። ልክዕ ኣለኪ ምሽ፣ ከምዚ ጽላሎት እዩ እኮ። ሎሚ ኣለካ፣ ጽባሕ ኣይህልወካን። ሎሚ ትኸስር፣ ጽባሕ ትረክብ። ኣነ ግን ልቢ ብዓባያ ሂበኪ። ካብ ልቢ ምሃብ ዝዓቢ ነገር ኣሎ? እምነት ድማ በቲ ዘይልካዕ ነገር እያ ትምዘን። እዋእ፣ ንሓደ ክገብሮ እየ ዝበልካዮ ነገር ምስ ዘይተተግብሮ፣ ምስ ዘይተተግብሮ ጥራይ ዘይኮነ ከኣስ ምስ ዘይትዝክሮ እምነት ምጉዳል ኣይኮነን ኢኻ ትብለኒ ዘለኻ ማለት ድዩ? ሃኒ፣ ክትርድእዮ ዘለኪ፣ እምነትሲ ናይ ውሽጢ እዩ። ናይ እንካን ሃባን ኣይኮነን። ዋእ፣ ሚኪ፣ እቶም ገንዘብ ዝሃቡኒ ሰባት እኮኒ ስለ ዝኣምኑኒ ጥራይ እዮም ሂቦምኒ። ኣብቲ ክመልሰልኩም እየ ዝበልክዎም መዓልቲ ስለ ዘይመለስኩሎም ከኣ ደስ ኣይበሎምን። ግዜ እንዳነውሐ፣ እንዳነውሐ ምስ ከደ ከኣ ተባኢሶምኒ። ስለዝስ ኣብ ልዕሊኦም እምነት ኣጉዲለ ዶ ኣየጉደልኩን? ኣየጉደልክን። እዋእ። እወ፣ ስለ ዘይጠዓመካ ኣይሃብክዮምን። እምበር ስለ ዝኸሓድክዮም ወይ ክትህብዮም ስለ ዘይደለኺ ኣይኮነን። ኣነ ኸኣ ንዓኺ ከምኡ። ስለ ዝኸሰርኩ ኣይሃብኩኽን። እምበር ክህበኪ ስለ ዘይደለኹ ኣይኮነን። ደሓር ከኣ ንሕናሲ ከም ፍቑራት መጠንስ እቲ ክሳራይ እኮ ክሳራኺ ክኸውን ዘለዎ። ስማዕ እንዶ፣ ሰብ እኮ ዝኾነ ሽግር ከጋጥሞ ይኽእል እዩ። ግን ንኻልእ ሰብ ክልክም የብሉን። ካብ ዘምጽእ ምጽኡ ከኣኒ ነቶም ዝኣመንዎ እሙን ጥራይ ክኸውን ዘለዎ። ዋእ፣ ያ እቲ ቤት ተዃንክት። እየ እሞ ሓቀይ ዘይኮንኩን። እሞ ንስኺ ነቶም ኣሚኖም ዝሃቡኺ ከም ገለ ጌርኩም ምሃብዮም፣ ደሓር ኣነን ንስኽን። እዋእ፣ ኣታ! እሂ፣ ምሽ ሰብ ነቶም ዝኣመንዎ እሙን ክኸውን ኣለዎ፣ ካብ ዘምጽእ ኣምጺኡ ድማ ክህቦም ኣለዎ ትብሊ ኣለኺ? እሞኸ? እንታይ እሞኸ ደኣ? ንስኺ ከኣ ከምኡ ትገብሪ። ዋው፣ ሕጅስ ኩሉ ዘረባኻ ከምዚ ተሽካዕልለለይን ትላገጽን ዘለኻ ኮይኑ ይስምዓኒ ዘሎ። እዋእ፣ ምፍቃረይ ኣሽካዕላል እንተ ደኣ ሓሲብክዮ፣ ጌጋ ትርጉም ሂብክዮ ኣለኺ ማለት እዩ። እምበር ኣነስ ብፍቕርኺ ዝዓበድኩ ደኣ እምበር ዘሽካዕልል ኣይኮንኩን። ኣንታ በጃኻ ስቕ በል። ዋእ። ስማዕኒ፣ ስማዕኒ ክነግረክን። ኣነ ከመይ ዓይነት ወዲ ክምርዖ ደሊ መስለክን? ሓራይ። መስተን ሽጋራን ፈጺሙ ኣብ ዝኣፉ ዘየእቱ። ካብ ስርሑ ተፈዲሱ ትኽ ኢሉ ንገዝኡ ዝኣቱ። ቡን ሰበይቱ ከዓ ብጣዕሚ ዝናፍቕ። እሰይ፣ ኩሉ ጸጽቡቑ። እንታይ ደኣ ደሊኺ? ምሽ ኣለኪ በቃ ዝረዳደእካ፣ ክፉት። ኣየ ደላይ ጽቡቕ። ናይ ግድን፣ ሆይለይ። ኣነ ኸ ከመይ ዓይነት ሰብ ደሊ መስለክን? ቀዳማይ ነገር ገዛ ክህልዎ ኣለዎ። ሓቀይ፣ እዚ ገዛ ክራይ ገልጠምጠም ገለ ጸላእኮ። ኣብ ገዛኻ ኮሪዕካ ትነብር። እዋ። ሕራይ ፌሩዛ፣ ሕራይ። ገዛ እንተለዎ መኪና ክህልዎ ግድን እዩ ማለት እዩ። መኪና ደኣ እሞ ግድን። መኪና እኮ ክብረት እያ። ንዙረት ድዩ ናብ ዝደለኻዮ መብጻሕቲ ኣለኪ ምስ ብመኪናኻ ሸረረር እንዳበልካ ትኸይድ። መን በእግሩ ክለፍዖ እዩ? ሕጂ ንለፍዖ ዘለና ኣኽለና። ኣውራ፣ ኣውራ ብቂ ዝበሃል ክህልዎ የብሉን። እዚ የብለይን ገለ ኣደ ክሰምዖ ኣይደልን። ኣትስምዕለይ እባ። ንዓይ ደላይ ጸጽቡቕ ትብሊ ዝጸናሕኪ ደኣ እሞ ንስኺ እንታይ ዶ ገዲፍኪ ኢኺ? ግደፍዮ እባ። ግድን ትፈልጥኒ እንዲኺ ፌሩዝ፣ ደላይ ጽቡቕ እንደ። ሚኪ ኸ? ኣነስ ፍልይ ዝበለ ድሌት ዘለኒ። እንታይ? እዚ ኩሉ ዝበልናዮ ጽቡቕ ኣይትደልይን ኢኺ? ኖ፣ ኖ፣ ጽቡቕ ዘይደሊ ሰብ ዶ ኣሎ እዩ? ግን ቅድሚኡ ዝስራዕ ነገራት ኣለኒ። ሓራይ እስከ በሊ ንገርና ጓለይ። ቀዳማይ ነገር እቲ ኣነ ዝምነዮ ሰብ እሙን ክኾን ኣለዎ። ከምዚ እንድዒ ኣባይስ እሙን። ምሽ ኣለክን ካልእ ዘይቀይሕ። ዋእ፣ ሚኩ ኸኣ እንታይ ትዛረቢ ኣለኺ? እምነት ተዘየለ ደኣ እኮ። ካልኣይ ነገር ከኣ እቲ ኣነ ዝምነዮ ሰብ ንብረት ይሃልዎ ኣይሃልዎ፣ ሃብታም ይኹን ኣይኹንሲ እንድዒ ከምዚ ፍቕሪ ክህልዎ ኣለዎ። ኣነ ልዕሊ ኩሉ ፍቕሪ እየ ዝኣምንና። እዚ ደኣ እሞ ናይ ግድን ሰብ ከይተፋቐረ ከመይ ገይሩ ምርዖ? ኣቲ ፌሩዝ ተኾንኪ ደኣ ባዕልኺ እኮ ኢኺ ክትገልጽዮ ጸኒሕኪ። እንድዒ እንታይ ከም ዝበለት ኣይተረድኣን መስለኒ። እንታይ ድዩ ኢለ? ክነግረኪ፣ ኣነ ፍቕሪ እየ ደኣ። ፍቕሪ እንተሎ ኩሉ ኣሎ። ንኣፍቃሪትካን ኣፍቃሪኻን ድማ ዘይክፈል ዋጋ የለን። ሰብ ሎሚ ይኸስር፣ ጽባሕ ይኸስብ። ሎሚ ተስኢንካ ኸኣ ጽባሕ ናይ ግድን ኢኻ ትረክብ። ልዕሊ ኩሉ ግን ናይ ፍቕሪ ክሳራ እዩ ሕማቕ። ብዓቢኡ ንሕና ክንከሳሰር የብልናን። ኣነ ብወገነይ ክኸስረኪ ኣይደልን። ዛትስ ዋይ እየ ኸኣ ኣብ ዝሓለፈ ምስ ተባኣስና፣ ብዘይ ብኣኺ ክነብር ስለ ዘይክእል፣ ተንበርኪኸ ይቕረታ ሓቲተኪ። ኣነ እውን እኮ ክኸስረካ ስለ ዘይደሊ እየ ንኹሉ ነገራት ሸለል እንዳበልኩ ምሳኻ ዝቕጽል ዘለኹ። ካብዚ ዝዓቢ ነገር እሞ እንታይ ኣሎ? ስዊቲ፣ በጃኺ እባ ከም ቀደምኪ ምቅርቲ ኩኒ። ኣነሲ ክትሕጎስለይ፣ ክትስሕቕለይ እየ ዝደሊ። እቲ ምቁር ናይ ፍቕሪ ቃላትኪ እኮ ባህታ ልቢ እዩ። ምሳኺ ክኸውን ከለኹ ውሽጠይ ከመይ ከም ዝርስርስ ትፈልጢ ዲኺ? መኪና ክትህልዎ ኣለዎ ዶ? ገዛ ክትህልዎ ኣለዎ ዶ? ገለ መለ ክትብሊ እንደ ጸናሕክን። እሱ ደኣ ድሕሪ ፍቕሪ። እንታይ ኮንክን ትስሕቃ? ሕጂ ኣነ ሓደ ሕቶ ክሓተኪ እየ። እዋ፣ ኣቲ ስኽን እምበር ልቢ ኣጥፊእክናለይ። ሕተቲ፣ እንታይ ክትሓቲ? እዋ፣ ኣቲ ንሕና ክንድህለኪ ኢልና ኣይኮናን። ንፈልጠኪ ኢና ከዓ ከም ዘይትደሃሊ። እስኽን ደኣ እንዳሰሓቅክን ክትደሃሊ ትፍትና ኣለኽን እምበር ኣነስ ኣይደሃልን እየ። ኣቲ ደሓን ክሓተኪ እየ፣ ሕጂ ስምዕኒ ጥራይ። ኣብ ሓደ እዋን ክልተ ኣወዳት እንተዝሓቱኽስ ንመን መረጽኪ? እዋ፣ እንታይ ዓይነት ሰባት? እዋይ፣ ጥዕምቲ ቡን ኣስቲኽኒ ባና ጓለይ፣ ጥዕምቲ። ጥዕምቲ ዶ ማማየ መዓረይ? እወ፣ ንበይና ዓይነታ እምበር፣ ኣሕውይ ኣቢላትኒ። ኣነስ ከሕውየኪ ኢለ እንዴ ማማየ። ዝተመረቐ ኣብጻሕኪ እዛ ጓለይ ብርኽቲ። ኣሜን ማማየ ዋበይ። ብኽብረት ንበሪ። ሓሳብ ልብኺ ኸዓ የስምረልኪ። ኣሜን ማማየ መዓረይ። እዚ ኩሉ ንዓይ? ኩሉ እዎ ንዓኺ። ኣጆኺ ማማየ መዓረይ። እዚ ኩሉ ትምርቕኒ ዘለኺ ክበጽሕ እንድዩ። ናይዚ ኩሉ ዘሕለፍክዮ ስቓይ ከኣ ክትከሓሲ ኢኺ። ይበሎ፣ ይበልዎ ስላሴ ባና ጓለይ። ኣጆኺ ማማየ መዓረይ፣ ክብልዎ እዮም። እሞ ብርእሲ እቲ ምርቓ ኸኣ ከምዛ ዘለኽያ ብትምህርትኺ ምንፋዕ እምበር። ናይ ግድን ጸገም ዝበሃል የለን ማማየ። ኣይትጸገሚ እዛ ጓለይ፣ ኣይትጸገሚ። ማማየ፣ መጻኹ። ዋ። ናበይ ደኣ ኢልኪ? ካብ ሰላም መሓዛይ መጽሓፍ ሒዘ ክመጽእ እየ። ሕራይ በሊ፣ ሕራይ ኣይትደንጉዪ። ነቲ ሃብታም መረጽኪ ምሽ? እዋ። ኣለኪ ምሽ? ኖ፣ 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 ንዒ፣ ዘረባ ኣይተጣፋፍኢ። ሓቂ ተዛረቢ። ንመን መረጽኪ? እዋ። እሱ እውን ኣፍቂርኒ ኣሎ ማለት እኮ። እሞ ዘይረጋገጽኪ? እዋ፣ ናይቲ ሓደ ብፍቕርኺ ሙት ከም ዝበለ እኮ ኣዳዕዲዕኺ ኢኺ ትፈልጢ። ኣቲ እቲኣ ኮን ጓለይ ስኸ። ስለዚሲ ምስ ዘየፍቅረካ ዶ ትምርዖ ኢኻ ኣይትበሊ። እዛ ሚኩ ዝበለታ ሓቂ እያ። ፍቕሪ እንድሕር ኣሎ ኩሉ ኣሎ። ካብ ሰብኣይካ ዝዓበየ ነገር ክትረኽቦ ክልገሰልካን ዘለዎ ፍቕሪ እዩ። ኣንቲ ቆልዓ፣ ደንበር ደም ብጥዕና ከለኺ እንታይ እዩ ወሪዱ? እንታይ ኮይነ ኢለ ደኣ ብጥዕናይ ዘይህሉ? ያ፣ ያ፣ ብጥዕናኽስ የለኽን። ኦሆ፣ እንታይ መዓት እዩ ወደይ? እንታይ መዓት እዩ ወደይ ኣይትበሊ። ብጥዕንኡ ዘሎ ሰብ ዓይኑ እናረኣየ፣ እዝኑ እናሰምዐ ሽሻዩ ይደፍን። ኣሞ ኣታ ሓወቦይ፣ ንዓይ እኮ ትህውኸኒ ኢኻ ዘለኻ። ከመይስ ዘይህውኸኪ? ንስኺ ባዕልኺ ክትህወኽሉ ዝግብኣኪ እኮ እየ ኣነ ዝህውኸኪ ዘለኹ። ከምዚ ዝበለ ዘይተረካቢ ዕድል እንተ ደኣ ስቕ ኢልካ ዕጥይ ምጥይ ክትብል ተሕልፎ ኾይንካ? እሞ ንዓይ ከኣ እባ ቁሩብ ግዜ ሃቡኒ፣ ግዜ ሃቡኒ ቁሩብ። እንታይ ዝኸውን ግዜ እዩ ዘኸ? ግዜ ከለካ ዶ ግዜ ትጽበ ኢኻ? እሞ ኣነ ከኣ እባ ክሓስበሉ? ምሕሳብ ዘድልዮ ነገር ኣይኮነን እዚ። ውዱእ ብሱል ነገር እዩ። ንባዕልኺ ከቢርኪ፣ ስድራኺ ክተኽብሪ፣ ካብኡ ሓሊፍኪ ከኣ ንዓና ክተኹርዒ እንተ ደኣ ኮይንኪ፣ ካልእ ሓሳብ ኣይተምጽኢ እብለኪ ኣለኹ ኣነ። ጽባሕ መርዓ መፍትሕ ናይ መኪና ከረክበኪ እየ እናበለኪ፣ በዚ ሎሚ እዋን ዶ መፍትሕ ዝምንጥል እምበር መፍትሕ ዘረክብ ኣሎ እዩ? ኡፍ፣ ሓወቦይ፣ በቃ ሕራይ ሰሚዐካ ኣለኹ። ሰሚዕኪ ሕራይ እንተበልኪ እምበር እሞ፣ ሰሚዕኪ ስቕ ግዳ እንታይ ፋይዳ ኣለዎ? ውይ፣ ሓወቦይ፣ ሰሚዐካ ኣለኹ እካ እየ ዝብለካ ዘለኹ። ሰሚዐካ ኣለኹ ማለትኪ እሞ ሕራይ ማለትኪ ዲኺ? እዎ። ዎ፣ እንደይ ትበሊ። እንታይ ኮይኑ እዩ እዚ ልብኺ ነግ ፈረግ ዝብል ዘሎ? ኣብዚ ዝብለኪ ዘለኹ ሓሳባት ገጥ እንደበሊ። ነግ ፈረግ ኣይትበሊ። ሓወቦይ፣ በጃኻ ግደፈኒ። ተሃዊኸ እንድየ ዘለኹ፣ ክኸይድ። ፕሊስ ግደፈኒ። እወ፣ እወ። ኣታ እታ መወዳእታ ፌርማታ ናይታ ማይ ተመናይ። ባቃ። እወ፣ ኣብታ እግሪ ባላሶ። ኣብኣ ጽንሓኒ። ሕራይ፣ ሕራይ። ኣታ ወዲ፣ ዋ። ቀልጢፍካ ተዘይመጺኻ እሞ ኸኣኒ፣ ደለይታ ኸኣ ብዙሓት እዮም። ዋ፣ እነግረካ ኣለኹ። ቻው፣ ቻው። እወ። ስማዕ እስከ እንታ ባሻይ። ይገረምሰ። እታ ምብራቕ ሓብትኻስ ከመይ ኣላ? ምብራቕ ሓብተይ ደሓን እያ። ጥዕና እኳ ኣይረኸበትን፣ ግን ደሓን እያ። እታ ሰበይቲ እቲኣ ክትነፍዕ። ምብራቕ ሓብተይ ደኣ ንፍዕቲ ጥራይ ድዩ? ጠርናፊት ስድራ። እቲ ሓደ ግዜስ ናይ ምንታይ ውራይ እዩ ነይሩ? እቲ ገዛኣ ምስ ረኣኽዎ ግርም ኢለ። ኣይተመንያ እንዳ ሰሪሓቶ። ድራማ ኣይትምነ። ሕጂ ደኣ ብምንታይ ትነባበር? ናይ ጥሮታ ድመጻ ኣለዋ። ቀጥ ኢለን እየን ዝኣኽላ። ኣነስ እባ እንታይ መልኩ መስለካ? ክንድዚ ዝኣክል ገዛሲ እንታይ ክኾና እዩ? ደይ ቁሪ ክኣትዋ እዩ። እሞኸ? እሞ ክብል ኣንታ ዝባሻ፣ ንዕኡ ሸይጣ መጠና ንዓኣ ዝኾና ትገዝእ። ዋእ፣ እንታይ ኢኻ ትብል ዘለኻ ኣንታ? ኣይክንዲ ውሉዳን ድግዲ። ክላት እምበር፣ መንደቕ ዶ ውላድ ክኾና ኢሉ? ጥራይ ንስኻ ሽጥዮ። እንታይ ክኾነኪ? መባእሲ ኣሕዋት እንዳኣሉ በላ። ኣነ ኸኣ ካብቲ ንረኽቦ ንመቕለካ። ከማይ ኢልካ ድሪቶ ኣልሜንቶ ክትኸይድ እኳ ኢኻ ድሕሪ ሰብ ተሪፍካ ዘለኻ። ዓለም ብስያሳ እዩ ተወዲኡ። ዋይ፣ ገነት ሓፍተይ ዲኺ? ደሓን ዶ ሓዲርኪ? የቷ ዝወደይ፣ በዚኣ ኣቲ ገነት ሓፍተይ፣ እንታይ ደኣ ጌርኪ? ዋይ። ዋይ። ዋእ፣ ኣንታ እንታይ ኢኻ ትብል ዘለኻ? ኣንታ ንኹላህና ዝጠቅም ነገር ግበር እብለካ ኣለኹ። ዋእ። ቀዳማይ ነገር ንሳ ትጥቀም። ገንዘባ መንደቕ ጥራይ ክንዲ ትሪኦ ትበልዖ። ንሕና ኸኣ ጻማና ንረክብ። ዓለም እኮ እናተመላላእካን እናተጠቓቐምካን እያ። ኣይ፣ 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 ኣይ። ኣንታ እንታይ እዋኑ ኢና በጺሕና ዘለና ኣንታ? ኣንታ እንታይ እዋኑ እንዶ ኣይትበል። እዋን ኣብ ዝበጽሓ ይብጻሕ፣ ንሕና ጥራይ ደድሕርቲ እዋን ንኺድ። ክላ ትም በል። ኣነ ክጥቀምሲ ንሓብተይ ገዛ ክሽጥ እዮ ክብላ? ሰማሪ ሽኮር። ኣብታ ናይ ብቐዳይ ረዚ ንኸይድ። ውይ፣ ኣታ ሰሰ። ሽዑ ምስ ቤላ ተኸያይፍና። ንሱ ደኣ ወ፣ ግንሲ? ግን ኣይትበሊ ሰማር ሽኮር። ኣነ እዛ ግን ዝብለዋ ቃላት ኣይፈትዋን። ግን መፍረሲት ሓሳባት እያ፣ ሕራይ? ኣንታ እንታይ ኢኻ ወደይ? የዕሊልና ስሒቕና ተጻዊትና ጥራይ ድዩ ንኸይድ? ተማሪ ሽኮር፣ መማቕርቲ ዝበሃል ነገር ኣሎ። ንኣብነት ንስኺ ንሓንቲ ኬፍ ትበኪ ጸብሒ፣ ጨው ከይገበርኪ ትበልዕያ ዲኺ? ኣሄ፣ ኣቲ ደመት ሓብተይ፣ እንታይ ደኣልኪ ጌርክኺ? ዋይ፣ ኣቲ መብራት ሓብተይ፣ ናይ ኮይኑ እንዳ እዚ፣ እንታይ ማለትኪ ኢኺ? እይ፣ በዚሑ። ናትክስ በዚሑ። ናይቲ ሓወይ ደኣ መትሓዝን መጥመርን ስኢነሉ እምበር። ደሓን፣ ደሓን መብራት ሓፍተይ፣ ንስኺ ለባም ኢኺ፣ ኣይትሓዝሉ። ኣየ ደመተይ፣ ሒዘሉ፣ ሒዘሉስ ንመን ክህቦ ኢለ? ስጋብ ተወደቐት ሓመድ ሒዛ ትትንስእ እንድዩ። እወ፣ እወ መብራት ሓፍተይ፣ ንኹሉ ነገር ሸለል ተበልካዮ እምበሪ፣ ኣብ ከብድኻ ሒዝካ ዒሕ ትብል እንድሕር ደኣ ኮይንካ፣ ብጀካ ሕማም ምውሳኽ ካልእ ፋይዳ የብሉን። ኣንቲ ደመተየ፣ እንታይ ዒሕ ዘብል ኣለኒ? ፈጣሪ ክንድኡ እንዶ ንዓኺ ሂብኒ የሎ። ኣምላኽ እኮ ይጣበብ እዩ። እታ ስጋና ከይትብተኽ ኢልዋ ንዓኺ ፈጢርለይ። ኣይ፣ ኣነስ እንታይ ገባሪት ኮይነ መብራት ሓፍተይ? ዋ፣ መመስገኒት ደኣ ኮይንኪ። ደሓን ንሱስ ከማኺ ደኣ ኣበይ ክርከብ? መብራተይ እንታይ ገይረልኪ? ጥራይ ኣየሳእነና ደኣ። ኣሜን። ኣየሳእነና መብራት ሓፍተይ። ኣሜን፣ እወ። ገልጠምጠም ከይትብሊ። ክኸይድ እየ። እወ፣ ቀዲመ እየ ቡን ክኣቱ ክንሰቲ ኢና። ኖ፣ ኖ፣ ኣይሰትን፣ ኣይሰትን መብራት ሓፍተይ። ዋ። ክኸይድ እየ። ኣቲ ደመተይ? ክኸይድ፣ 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 እወ። እስከ ትዕግስቲ፣ ከመይ ከመይ እዩ? እንታይ ኢኺ ትብልኒ ዘለኺ? ሓውኻ ፈጺሙ ይጠዓየ። ይህ እንታይ ወሪድዎ? እንድዒ። እንታይ እሞ ክብል እየ ኣነ? ንሱ ጥራሕ እዩ ዝምልሶ። ቁሩብ ደኣ ካብ ምንታይ ከነቅል? ካብ ዝነቐለንቀል። እሞ እንታይ? ሓዳሩ ክጥንጥን ኣለዎ? ደቁ ክርስዕ ኣለዎ? እዋእ፣ ማለተይሲ? ማለተይሲ ኣይኮነን። ቀዳማይ ነገር መንቀሊ የብሉን። ኣለኒ ዝብል ተኾይኑ ኸኣ ኢሂን ሚሂን ተባሂልካ ዘይፍታሕ ነገር የለን። እዚ እኮ ሓዳር እዩ። ኣብ ሓዳር ከኣ ሓደን ክልተን ክትበሃል ንቡር እዩ። ጠቕላላ ሓዳርካ ዘረስዕ ክኸውን ግን የብሉን። ካን ኢሂን ሚሂን ኣይትበሃሉን ኢኹም? ልዝብ የለን? ይትረፍ ዶ ምልዛብ፣ ከም ሰብ ከማን ኣይፈልጠናን እዩ እንዳበልኩኻ፣ ብፍላይ ንዓይ ከም ሰብ ኣይሓስበንን እዩ። እዋ፣ እንታይ ደኣ? እንድዒ፣ ቆልዑ ጥራሕ ተዕቢ ተንቀሳቓሲት ሮቦት። ከምዚ ተኾይኑ ደኣ እንታይ ኾንኪ ክሳብ ሕጂ ከይነገርክና ጸኒሕኺ? ኣነ ዝሰተርክዎ መሲልኒ ወደይ። ልቢ ዕቤ ሎሚ ዶ ጽባሕ እምለስ ኢለ ወደይ። ንዝተወሰነ ግዜ እኮ ኢኻ ልቢ ተዕቢ እምበር ክሳብ እዚ ደረጃ እዚ ትበጽሕ? ወይለይ፣ ንቐዳድ ከኣ ብንእሽቶኣ ከላ ኢኻ ትጽግና። ንዘይምስምማዕን ዘይምርድዳእን ከኣ ብገንኡ ከሎ ኢኻ ትጽግኖን ተዕርዮን እምበር፣ እንድሕር ስቕ ኢልካ ስሪእኻዮ ስጋዕ ሱር ዝሰድድ ደኣ ደይ መሊሱ እዩ ዝተሓላለኽ። በል እዚስ ክትፈልጥ፣ ተሓላሊኹ ጥራሕ ዘይኮነ ተጠናኒጉ እውን እዩ። ኩሉ ሓደ እንታይ መለስ ኣለዎ? ኣንታ ገረመስቀል ሓወይ፣ ቁሩብ እንዶ ዓቕሊ ግበር። ቀልዓለምን ጓል ኣንስተይትን እኮ ኣይፈላለያን እየን። ኣንታ ቀልዓለም ጥራሕ ዶ ትብሎ? ናይ ቀልዓለም እምበር እንታይ ከይከውን? ኣይ፣ እንድዒ፣ እቲ ቅድምሲ ቀልዓለም ይኹን ሓራይ። ሕጂ ኸ እንታይ ክበሃል እዩ? ክንድዚ ቀልዓለም ኣለኻ? ቀልዓለም እዩ ቀልዓለም ግዲ ይብልካ። እምበር ንዓኻ ደኣ እሞ እንታይ እያ ክተውጻልካ? ደሓር ከኣ ከይዳ እኮ ሰሊላ እያ። እንታይ ክትሰልል ወደይ? ያያ ኣይምሰልካ። ኩሉ መላልሳ ኣይከምቲ ናይ ፈለማን። ኣነ ዝገርመንስ እንታይ እያ ኮይና? ቁሩብ ከ እንታይ እያ ትብል? ኣንታ ደይ ክሓስበሉ እያ ትብል። ካልእ እንታይ ዘረባ ኣለዋ? እንታይ እያ ክትሓስብ ወደይ? ቆልዑ እንዳኣሉ ስቕ ኢልካ ቅልጥፍ ኢልካ ሕራይ ዘይምባል። ሎሚ ግን ሰሚዐካ ኣለኹ እያ ኢላትኒ። ኣንታ ሕራይ ተበለት እምበር ሰሚዐካ ኣለኹ ምባል ጥራይ እንታይ ዋጋ ኣለዎ? ገረመስቀል፣ ሰሚዐካ ኣለኹ ማለት እውን እኮ ዳርጋ ሕራይ እዩ። ደሓር ከኣ ንስኻ ከኣ ርኸባ፣ ቴሌፎን ደውለላ እንዶ። መዓስ እሞ ተልዕላ ኮይና እታ ስልካ? ዘይተልዕላ? ደሓን፣ ደሓን። ግዲ ይብልካን ከተልዕለካ እያ ሎምሲ። ደዊልካ ጥራይ ርኸባ። ኣነ ኸኣ ባዕለይ ወዳን ጓላን ከፍልጣ እየ። ስምዓኒ እያ ዘሙይ፣ እስኻ እውን ትዝሕል ኣለኻ። ዝገበርካ ጌርካ እመና፣ ኣይትሕመቕ። ግዲ ይብልካን እዚሲ ናባይ ግደፎ። እንታይ ምሕማቑ ኢኸ? ኣነ ደኣ ስራይ ኢለ እንደ ሒዘዮ ዘለኹ። ናፊቐ እምበር ናፊቐ፣ ዘልመድክኒ ቀንጠባይ። ኣንቲ ጽላል ዓርኮብኮባይ። ሕጂ እንታይ ጌርና ማለት እዩ? ስራ ኬፋት። ኩሉ ነገራትካስ በቃ። ኢ። መጋገይ። ኣይትኾሪ እባ እሞ። እንታይ ዘሐጉስ ፈጺመ እየ እሞ ክሕጎስ? በላ ኣነስ ተኸይፈ እየ ደለኹ። ፊልጶስ ኣቦ ይብለኪ ኣለኹ፣ ከም ሎማዓንቲ ኬፍ ሂቡኒ ይፈልጥ። ማራ ተኸያይፈ ኣለኹ እያ። ኣነ እየ ዝጋገ ዘለኹ። ኣነኸ? የጋጌኪ? ያታ በጃኻ ስቕ በል። በጃኻ። ናፊቐ እምበር ናፊቐ፣ ዘመድክኒ ብዕንጠባይ። ኣንቲ ዋይ፣ ዓርኮብኮባይ። ተማር ሽኮር፣ ኣነ እሞ ፈትወኪ እንድየ። ከማኺ ገይረ ዝፈትዎ ከማን እንደ የብለይ። ካብዚ ኩሉ ዓለም ዘሎ ሰብ ከማኺ ገይረ ዝፈትዎ የብለይን። ተማር ሽኮር፣ ፈትወኪ እንድየ ማለት። ኮብኮባይ። ተማር ሽኮር። ኣትሕሰቢ። ኮብኮባይ። ኣንታ ዘመኑ ዝሓለፎ ዘረባ እንዶ ይዛረብ። ረብሓኻ ድዩ ዘገድሰካ ወላ ካልእ? ረብሓ ጠን በል፣ ከይንሓጹን ደርበ። ልዕሊ ሕውነት ዶ ረብሓ ኣሎ እዩ? ኣነሲ ገንዘብ ተሊክሲ ኣብ ቁም ነገር ኣውዕልዮ ደኣ ክብላ ዝግብኣኒ እምበሪ፣ ዘጥርኽዮ ሽጥዮ ክብላ? ኣነ ክረብሕ ንሳ ክትጉዳእ? እንታይ ጉድኣት ኣለዎ? ኣይ ካብ ገዛ ናብ ገዛ እንድያ ክትሰግር። ደሓር ከኣ ነቲ ሸይጥና ነቲ ኢና ክንገዝኣላ። ንስኻ ትጥቀም ከም ዘለኻ ከኣ ዝፈልጥ ዝኾነ ይኹን ሰብ የለን። ሓላይ ኮይንካ ኢኻ ትቐርብ። መተመልሶ እቲ ዘረባ። ኣብዚ ዕድመ እዚ ሕልናይ ክሸይጥ? ኣንታ ኣብዚ ዕድመ እዚ እንዶ ኣይትበል። ኣበይ በጺሕካዮ ኢኻ? ደሓር ከኣ ኣብዚ ዕድመ እዚ እዩ ገንዘብ ዘድልየካ። ሓፍተይ በዲለ ዝርከብ ገንዘብ ኣይረኸብ። ይትረፍ ዶ ክሕዞ ኣብ ጥቓይ እውን ከቕርቦ ኣይደልን። ኣይ፣ ኣይትብላዕ ኢልካ? ክላስ ምብላዕ። ህይወት፣ ህይወት።